سلام كما يتنيحهم كبراتن كبرانن تقاطعتلتنا ميديا لما عاد زولنا مزيناتنا عايزنا قربنا لنا نتقاطعتلنا عند عدمنا ناس فيديو لايك غيركم كجمرون غير سبسكرايب بمقارنة مع بيتسبنا تكونوا نات ميديا بخبر يقدم ناب زرزراتهم كناسقركم منغستي إثيوبيا رسالة تبايل نتسوع من قصاص عفار نيرترا الله يزبال وتادراو عتكي فحاجز كم زعبو تحبيرو حبرة الديمقراطيا من قصاص عفار رسالو أب محبراو دحرقة سئلتاتن تنقصاص مسلم أصني أبزلت فحبريتها كم زردو منغستي إثيوبيا بركت زبالة ما أخلاين فوكيسن أطوار كم زعتاو زقلت يو مسارت أبتي بدران تنقصاص مسلم استزرقها أبلات اتمن قصاص أبي كابس تسأل الدشكا سأر نفرتن تانكن كمون معبولات كلاشن تعاطي أمير رأيو رسالو أب إثيوبيا كل العفار زما دبرو أنصار اتي أب إرترازل سرعة سكالس مخانو تحبر كله مبزحتهم عطوات اتمن قصاص دما أب برحلة أب زركب مع عسكر سدتنياتات عفار إرتراويان زموت يوم منغست جيبوتي أب سالستي رسالو مستن حبرت حزبي عفار زن قصاص بفرد يفلت وجل متأثر اللو بمبال وتنقاطها كم زولت أون حبر أمباسادرات عباي بريطانيا أمريكا جرمن طاليان فرنساي دنماركن حبرت أوروبان أو هلو بوليتيكاو كونتات تግራይን ኣፈጻጽማ ውዕል ሰላም ፕሪቶሪያ ዲቦም ምዝታይ ሶሉስ 11 ለካቲት 2025 ከተማ መቐለ ኣትዮም መሰረት ውዕል ሰላም ፕሪቶሪያ ናብ መረበቶም ክምለሱ ዘይከኣሉ ተመዛበልቲ ከቢድ ፀገም ከም ዘለዎ ፕሬዚደንት ግዚያዊ ምምሕዳር ትግራይ ኣቶ ጌታቸው ረዳ ከም ዝገለጸሎም እውን ዝወፅእ ሓበሬታ ገሊጹ ኣምባሳደር ዓባይ ብሪጣንያ ኣብ ኢትዮጵያ ዳረን ዊልች ብወገኑን ብሕብረት ዝመጻናሉ ምክንያት ንጉዳይ ትግራይን ኣፈጻጽማ ውዕል ሰላም ፕሪቶሪያን ዘለና ትኩረት ንምርኣይ ክብል ተዛሪቡ ኣብዚ ሕጂ ሰዓት ፕሬዚደንት ጌታቸው ረዳ ጉጅለ ልኡኽ ኣምባሳደራት ዝተፈላለዩ ሃገራትን እቶም ማዕጾ ዘተ ኣብ መክያድ ከም ዝርከቡ እውን ተገሊጹ ኣሎ። እቶም ኣምባሳደራት ፕሬዚደንት ግዚያዊ ምምሕዳር ትግራይ ኣቶ ጌታቸው ረዳን ኣቦ መንበር ውድብ ሕወሓት ዶክተር ደብረጽዮን ገብረ ሚካኤልን ተራኺቦም ክዝትዩ ኮይኖም ካብዚ ብተወሳኺ ዝወከልቲ ውዳበታት ሲቪል ማሕበረሰብ ተራኺቦም ክዝትዩ ኣብ መዕቆቢ ተመዛበልቲ ዘሎ ኩነታት ብኣካል ክርእዩ ምዃኖም እቲ ዝወፀ ዜና ወሲኹ ረዲዩ ካብ ትግራይ የወፃና ሓይልታት ትግራይ ዕጥቂ ናይ ምፍታሕ ምስንባትን ናብ ማሕበረሰብ ናይ ምፅምባርን መስርሕ ብሰንኪ ኣብ መንጎ ኣዘዝቲ ሓይልታት ትግራይን ሰራዊት ምክልኻል ፌደራልን ብዝተፈጠረ ዘይምስምዕማዕ ከም ዝተቋረፀ ተገሊጹ እቲ መስርሕ ኣብ ዝቋረፅ 3 ሰሙን ከም ዝገበረ ቢቢሲ ዝረኸቦ ሓበሬታ ኣመልኪቱ ኣሎ። ኮሚሽን ሃገራዊ ተሃድሶ ኢትዮጵያ እውን ዝተጀመረ ሓይልታት ትግራይ ዕጥቂ ናይ ምፍታሕን ናይ ምጥያሽን መስርሕ ከም ዝተቋረፀን ቢቢሲ ኣረጋጊጹ ኣሎ። ምክትል ኮሚሽነር ኮሚሽን ሃገራዊ ተሃድሶ ኣቶ ተስፋዓለም ይሕደጎ እቲ ዝተጀመረ ዕጥቂ ናይ ምፍታሕ መስርሕ በቲ ዝተመደበ ክቕፅል ኣይከኣለን ኣብ መንጎ ኣዘዝቲ ሓይልታት ትግራይን ሰራዊት ምክልኻልን ዘይምርዳእ ተፈጢሩ ከም ዘሎ ገሊፆም ኣፈላላይ ኣብ ጉዳይ ዕጥቂ ምፍታሕ ከም ዝኾነ ድማ ሓቢሮም ንሶም ማለት ኣዘዝቲ ሓይልታት ትግራይ ሕቶ ኣልዒሎም ሰራዊት ምክልኻል ድማ በቲ ዝተጀመረ መስርሕ ኢና ክንከይድ ዘለና ኢሎም እዚ ድማ እዩ ክፍተት ተፈጢሩ ተወካሊ ምክልኻል በቲ ተጀሚሩ ዝነበረ መስርሕ መሰረት ዕጥቂ ንምርካብ ፈቃደኛታት ኣይኮኑን ዝብል ቅሬታ ኣቅሪቦምልና ብምባል ኣብ መንጎ ኣዘዝቲ ሓይልታት ትግራይን ሰራዊት ምክልኻል ፌደራልን ዘይምስምዕማዕ ከም ዝተፈጠረ ንቢቢሲ ኣረጋጊፆም እቶም ኣብ ደማዊ ኩናት ትግራይ ኣንጻር ሰራዊት መንግስቲ ኢትዮጵያ መሻርክቱ ሓይልታት ኣምሓራን ኤርትራን ክዋግኡ ፀንሑ ሓይልታት ትግራይ እቲ ኩናት ብስምምዕ ፕሪቶሪያ ምግትኡ ስዒቡ ዕጥቂ ክፈትሑን ዘድሊ ስልጠናን እግሪ መትከሊ ወሲዶም ናብ ማሕበረሰብ ክፅምበሩን ተፅቢት ነይሩ እዚ ድማ ኮሚሽን ሃገራዊ ተሃድሶ ኣብ ዝሓለፈ ሕዳር 2017 ኣቆጻጽራ ግዝ ሓይልታት ትግራይ ምስንባት ዕጥቂ ምፍታሕን ምጥያሽን መስርሕ ብወጊዒ ከም ዝጀመረ ዝፍለጥ እዩ እቲ ዝርዝር ኣፈላላይ ዘተ ከም ዘድልዮ ዝሓበረ እቲ ምክትል ኮሚሽነር ኣብዚ እዋን ኣዘዝቲ ሓይልታት ትግራይ ኣብ ኣኼባታት ስለ ዝኾኑ እቲ ዝድለ ዘተ ከካይዱ ከም ዘይከኣሉ ገሊፆም ኣቶ ተስፋዓለም እዚ ክልቲኦም ኣካላት ተራኺቦም እንታይ እዩ እቲ ዘካትዖም ዘሎ ዝብል ሓደ ብሓደ ምይይጥ ኣይተገብረሉን እቶም ኣዘዝቲ ናይ ትግራይ ዕጥቂ ዘይነረክበሉ ምክንያት ኣሎ እዮም ዝብሉ ንምይይጥ ክንረኽቦም ፈቲና ግና ክንረኽቦም ኣይከኣልናን ኢሎም ኣብዚ ኣብ መንጎ ክልቲኦም ሓይልታት ተፈጢሩ ዘሎ ኣፈላላይ ኣዘዝቲ ትግራይ ንምንታይ ዕጥቂ ከረክቡ ዘይደልዩ ዝብል ምክንያት ዝርዝር ንምርዳእ ግና ተወሳኺ ዘተ ከም ዘድልዮ እዩ ኣንፊቱ ላዕለዎት ኣዘዝቲ ሓይልታት ትግራይ ካብ 12 ክሳብ 14 ጥሪ 2017 ዓመተ ምህረት ግዝ ኣብ ዘካይድዎ ኣኼባ ግዚያዊ ምምሕዳር ትግራይ ኣመራርሑን ብክሕደትን መሳርሒ ሓይልታት ወፃኢን ብምኽሳስ ምትዕራይ ክግበረሉ ፀዊዖም ነይሮም እቶም ኣዘዝቲ ኣብ ጎኒ እቲ ጉባኤ ዘካየደ ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ሕወሓት ከም ዝስለፉ እውን ኣነፂሮም እዮም ብሰንኩ ብዝተፈጠረ ኣፈላላይ ብዙሓት ጀነራላት ሓይልታት ትግራይ ነቲ ኣኼባ ረጊፆም ከም ዝወፁ ዝዝከር ኮይኑ ግዚያዊ ምምሕዳር ትግራይ መግለፂ እቶም ላዕለዎት ኣዘዝቲ ሓይልታት ትግራይ ኣዋጅ ዕልዋ መንግስቲ ብምባል ከም ዝኾኑና ዝዝከር እዩ ነስዒቡ ኣብ ላዕለዎት ኣመራርሓ ሓይልታት ትግራይ ከምኡ እውን ፖለቲካዊ ኣመራርሓታት ፅዑቃት ኣኼባታት ይካየዱ ከም ዘለዉ እውን ካብ ትግራይ ዝወፁ ሓበሬታታት የመልክቱ ዝርዝር ኣጀንዳ ናይቶም ኣኼባታት ብዝምልከት ግን ሓበሬታ ምርካብ ኣይተኻእለን ከም ሓበሬታ ኮሚሽን ሃገራዊ ተሃድሶ ክሳብ ሕጂ ሓይልታት ትግራይ ብዝፈትሕዎ ዕጥቂ ኣብ መንግስቲ ፌደራል ከም ዘይኣተወ ዝገልጽ እዩ ኣቶ ተስፋዓለም ብመስርሕ ዲዲኣር ዕጥቂ ምስ ረከቡ እቲ ዕጥቂ ንፀጥታ ሓይሊ እቲ ክልል እዩ ዝውሃብ ናብ ፌደራል ዝመፀ ዕጥቂ የለን ትግራይ ንዘለዋ ናይ ፀጥታ ሓይሊ
ፖሊስ ምልሻን ኣድማ ብተናን ብዘሎ መለክዒ እቲ ዕጥቂ መሊሶም ንባዕሎም ስለ ዝዕጠቕዎ እቲ ዕጥቂ ኣብ ትግራይ እዩ ዝቕመጥ ብምባል ካቢኔ ጸጥታን ሰላምን ትግራይ ነዚ ዕጥቂ ከም ዝርከቡ ሓቢሩ። ኣብዚ እዋን ካብ ዘለዎ 274,800 ሓይልታት ትግራይ ኣብ ቀዳማይ ዙር ደቂ ኣንስትዮ ውግኣትን ብዕድመ ዝደፍኡ ዝርከብዎም 75,000 ኣባላት ሓይልታት ትግራይ ክሳናበቱ እዩ መደብ ተታሒዙ ነይሩ። እንተኾነ ክሳብ ሕዚ 7,953 ኣባላት ሓይልታት ትግራይ ጥራይ ከም ዝተሰናበቱ ድማ እቲ ኮሚሽን ወሲኹ ገሊጹ። ዝተሰናበቱ ኣባላት ሓይልታት ትግራይ ኣብ ዝውሃብ መጠን እግሪ መትከሊ ገንዘብ እውን ቅሬታ ኣሎ እዩ። ኣብ ቀዳማይ ዙር ክሳናበቱ መደብ ተታሒዙሎም ካብ ዝተሰናበቱ ገለ ኣባላት ሓይልታት ትግራይ ንሕድሕድ ተሰናባቲ ተጋደልቲ ቅድምን ድሕርን ስልጠና ብጠቕላላ $800 ክኽፈሎም ቃል ተኣቲሎም እኳ እንተነበረ 9,400 ብር ጥራይ እግሪ መትከሊ ከም ዝተዋሃቦም ይገልጹ። ኣብዚ ጉዳይ ቢቢሲ ሕቶ ዝቐረበሉ ምክትል ኮሚሽነር ሃገራዊ ተሃድሶ ኣቶ ተስፋኣለም ይሕደጎ ዝተሰናበቱ ኣባላት ሓይልታት ትግራይ ካብቲ ዝውሃቦም ወጻኢ ዝተኣተወሎም ናይ ገንዘብ መጽባዕ የለን ኢሉ ናይ መፋነዊ 9,400 ብር ተኸፊልዎም ኣሎ። በዚ መሰረት ኣብቲ ክልል እግሪ ዝተኸልሉ መንገዲ ዘተሓባብር ዝመርሕ ዘመቻቸው ዓብዪ ኮሚቴ ተጣይሽሎም ክብል ክልል ብናይ ባዕሉ ፌደራል እውን ብናይ ባዕሉ ዓይነት ብስልጠናን ዝተፈላለየ ንዋይን እግሪ ክተኽሉ መደብ ተታሒዙሎም ካብዚ ወጻኢ ግና ንቐጻሊ ክንድዚ ክንህበኩም ኢና ተባሂሉ ተኣተወሎም ቃል የለን ዝብል ምላሽ ሂቡ ኣሎ። ኮሚሽን ተሃድሶ ነዚ ዕጥቂ ናይ ምፍታሕ ምስንባትን ናብ ማሕበረሰብ ናይ ምጽምባርን መስርሕ ብጠቕላላ $762 ሚልዮን ከም ዘድሊ እዩ ገሊጹ ነይሩ። ዓወታት ይጎናጸፍ ከም ዘሎ ዝገልጽ ሰራዊት ሱዳን ሓድሽ መንግስቲ ክምስርት ምዃኑ ኣፍሊጡ። እቲ ኣብዚ ቀረባ መዓልትታት ንርእሰ ከተማ ካርቱም ትሕቲ ሙሉእ ቁጽጽር ንምእታው ተቓሪቡ ከም ዘሎ ዝንገረሉ ብጀነራል ዓብደልፋትሕ አልቡርሃን ዝምራሕ ሰራዊት ማሕበረሰብ ዓለም ነቲ ዝቃወም መንግስቲ ክድግፍ ተማሕጺኑ ኣሎ። እቲ ጀነራል ኣብ ዝሓለፈ ቀዳመ ሰንበት ኣብ ዝተኻየደ ኣኼባ ፖለቲከኛታት ኣብ ዝሃቦ መግለጺ ሰራዊቱ ነታ ርእሰ ከተማ ምስ ተቆጻጸረ ኣብ እዋን ኩናት ዘገልግል ብቀዳማይ ሚኒስትር ዝምራሕ ናይ ክኢላታት መንግስቲ ንምምስራት ውጥን ከም ዘለዎ ኣፍሊጡ። ምስቶም ብጀነራል መሐመድ ሓምዳን ዳጋሎ ኣሕመድቲ ዝምርሑ ሓይልታት ዳዕመ ሰሪዕ ዝግበር ዝኾነ ልዝብ ከም ዘይህልውን ጀነራል አልቡርሃን ኣነጺሩ። ዘይካ እዚ እቲ ከም መሰጋገሪ ከገልግል ዝሕሰብ ዘሎ መንግስቲ ቅድሚ ምቋሙ ግን ሓድሽ ቋም ሕገ መንግስቲ ክጸድቕ ከም ዘድሊ ኣሚቶም። ሞግዚት መንግስቲ እዋን ኩናት ክንብሎ ንኽእል ኢና፣ ግና ነቲ ንሱዳን ካብዞም ዕጡቓት ተቃወምቲ ነጻ ንምግባር ሬፍና ዘሎ ወታደራዊ ዕላማታት ንምፍጻም ዝሕግዘና ክኸውን እዩ ክብል ብቐዳም ኣብ ዝሃቦ መብርሂ ተዛሪቦም። ሚኒስትሪ ጉዳያት ወጻኢ እቲ ሃገር ብሰንበት ኣብ ዘውፅኦ መግለፂ እውን ማሕበረሰብ ዓለም ብፍላይ ሕቡራት ሃገራት ሕብረት ኣፍሪካ ከምኡውን ማሕበራት ሃገራት ዓረብ ነቲ ብመንግስቲ ቀሪቡ ዘሎ ፍኖተ ካርታ ከም ሓደ ሰላምን ምርግጋእን ዘስፍን ከምኡውን መሰጋገሪ ዕማማት ዝፍጽም ሃገራዊ ስምምዕ ክድግፍዎ ጸዊዑ። ነበርቲ ካርቱም ሰራዊት ሱዳን ሰፊሕ ክፋል እታ ከተማ ካብ ወታደራት ዳዕመ ሰሪዕ ዳግማይ ከም ዝሓዘን ኣብ ውሽጢ ሓደ ዓመት ዝዓበየ ዓወት ምዃኑን ይገልጹ። ኣብዚ ሰሙን ብጀነራል አልቡርሃን ዝምራሕ ሰራዊት ሱዳን ገንዘብ ዝሕተመላ ሚንት ትበሃል ዓዲ ሓዊስካ ካልኦት ወሰንቲ ቦታታት ከም ዝተቆጻጸረ ይገልጽ ኣሎ። መራሒ ሰራዊት ሱዳን ጀነራል ዓብደልፋትሕ አልቡርሃን ሰሉስ ኣብ ቀረባ እዋን ኣብ ካርቱም ዓመጽቲ ኣይክህልውን እዮም ክብል ተዛሪቡ ነይሩ እዩ። እንተኾነ እቲ ግጭት ብቕልጡፍ ከብቅዕ ዝከኣል ከም ዘይኮነ ግን ኣተንቢሁ ኣሎ። ብኻሊእ ዜና ጀነራል አልቡርሃን ኩናት ተወጊኦም ኣብ ሆስፒታል ዝርከቡ ሰራዊት ሱዳን ፍትሕ ኣካይዶም ንሱ ነቶም ውግኣት ኣብ ዝበጽሓሉ ዓወት ኣብ ኢድና እዩ ቀሪብና ኢና ክብል ክስማዕ እንከሎ እቶም ውግኣት ወታደራት ድማ ኣብ ዓራት ኮይኖም ኣብ ልዕሊ ዘለዎም ኣኽብሮትን ሰላምታን ከቕርቡሉ ይረኣዩ። እዚ ከምዚ ኢሉ እንዳሃለወ ሕብራት ሃገራት ሓይልታት ህጹጽ ወሃቢ ደገፍ ኣብ ዳርፉር ፈጺሞሞ ብዝተባሃለ መጥቃዕቲ ኣሽሓት ዝቑጸር ነበርቲ ምህዳሞም ገሊጾም። ጸብጻብ ትካል ስደተኛታት ሕብራት ሃገራት 8,000 ዝግመቱ መራሕቲ ስድራ ካብ ገጠር ዓዲ ሳለማን ከባቢኡን ዓርብን ቀዳምን ናብ ኣንፈት ደቡብ ዋና ከተማ ኤልፋሸር ተመዛቢሎም ኣለዉ ኢሉ ወሃቢ ቃል ኣብ ውሃድ ማዓስከር ዝተመዛበሉ ኣብ ዳርፉር ኣሕመድ ራጃል ሓይልታት ህጹጽ ወሃቢ ደገፍ ንሳለማ ኣጥቂዖም ክብል ይሕብር። ሓይልታት ህጹጽ ወሃቢ ደገፍ ኣብ ቀረባ ሰሙናት ከባቢ ኤልፋሸር ብዓጸቦ ዝተጠቕዑ ተመዛበልቲ ዝርከብዎም ካምፕታትን ሓባበርቲ ሰራዊት ሱዳን ዝኾኑ ምልሻታትን መጥቃዕትታቶም ኣሓይሎም እዮም። ሕብራት ሃገራት ኣብ ዳርፉር ጥራይ 1.7 ሚልዮን ሰባት ተመዛቢሎም 2 ሚልዮን ድማ ሕሱም ሕፅረት ውሕስነት ምግቢ ገጢምዎም ኣሎ ኢሉ ኣሎ። ክቡራት ተኸታተልቲ ሎማዓንቲ ዝሓግናዮም ዜናታትና ነዚኦም መስሉን ነይሮም። ስለዝተኸታተልኩምና ኣዚና እንዳመስገንና እዚ ቪድዮ ላይክ ክትገብሩን ሼር ሳብስክራይብ ብምግባር ድማ ቤተሰብና ትኮኑ ናቲ ሚድያ ብኸብሪ ዕድም ብኻልኦት ዜናታትና ክሳዕ ንራኸብ ድማ ሰናይ ጻንሒት